أتم قاننتي دقيتات كفتو نايك Negosito like negosito like negosito is like negos man you is like negos man you haya Xavier برجوعي haya Xavier برجوعي haya Xavier برجوعي Xavier برجوعي أتوم مبانتي لقيتات كفتو أتوم مبانتي لقيتات كفتو ناي كبري نيغوسيتو ناي كبري نيغوسيتو ناي كبري نيغوسيتو ناي كبري negosito Sin I could negos menu Sin I could negos menu Haya Xavier Bertolio Haya Xavier Bertolio Haya እግዚአብሔር ብርቱዕ ኃያል እግዚአብሔር ብርቱዕ ኃያል እግዚአብሔር ብርቱዕ ኃያል ኢየሱስ ጎይታዬ አሜን አታ እስራኤል ንእግዚአብሔር አምላኽካ ክትቀባበሎ ውፃእ ከም ዝተጻሕፈ ሎም መዓልቲካ ከም ገዛና ናብ ዝመጺና ዘለና ነቲ ንጉስ ነገስታት ዝኾነ ኢየሱስ ንምቅብባል አሜን ልብና ይከፈት ደጌታት ይከፈቱ ነፍስና ውን ይከፈተሉ ነዚ ጎይታ እዚ ሃሌሉያ እስኪ ከመይኩም ተቀበልዎን ጎይታ ሎም መዓልቲ ሃሌሉያ ከመይኩም ተምልኽዎ ሎም መዓልቲ ሃሌሉያ ከመይኩም ተመስግንዎ ሃሌሉያ እንዳቆጠብና ዲና ከነጣቃዓሉ እናቆጠብና ዲና ከነመስግኖስ ወላ ክንፈሰሉ ኢና ክንፈሰሉ ኢና እስክበል ሃሌሉያ عويلنا እንዳጨደርና ከነመስግኖ ኢና ነዚ ጎይታ እዚ ክንዝምረሉ ኢና ሎም መዓልቲ ሃሌሉያ ናይ ምስጋና መዓልቲ ኢሎም ሃሌሉያ ናይ ሓጎስ መዓልቲ ሃሌሉያ ኢየሱስ ጎይታይ ቆጢምና ይኮንና ንዝምረሉ ሃሌሉያ ንሱ እኳ ህይወቱ ዝሃበና ኣብ መስቀል ቀራንዮ ዘይቆጠበ ሃሌሉያ ንዕልልታ ንጣቂዒት ምቁጣብ እንታይ ይበሃል እዚ ሃሌሉያ ኣይከውኒ ሃሌሉያ ኣነ ኣይሰምሮን ንቁጠባ ሃሌሉያ ንሊሚቴሽን ይሰብረለኹ በኢየሱስ ፍንሕንሕ ክንብል ኢና አሜን ጎይታ እዩ ኣብዚ ማእኸልና ዘሎ ስለዚ ሃሌሉያ ከነመስግኖ ኢና ምስ መዘምራን ኮይና በቃ ሃሌሉያ ጎይታ ኣብ ማእኸልና ኣሎ ዲ ብርግጽ ኣሎ ምሽ ይርኤና ሃሌሉያ ስለዚ እናተሓጎስና እንታይ ክንገብር ኢና ከነምልኾ ኢና ክንሽብሽብ ኢና አሜን ሃሌሉያ ኢየሱስ ጎይታ እስኪ ኢየሱስ ጎይታ ይበሉ አብዙ ቦታ ኢየሱስ ጎይታይ አብዙ ጉባ ኢየሱስ ጎይታይ ንሱ ባይኑ ጎይታይ ስለዚህ እዚ ጎይታ እዚ ክምለኽ ኢሎም መዓልቲ በሓርነት ከነምልኾ ኢና በሓጎስ ክንግዘኦ ኢና ክንዝምረሉ ኢና ክንሰግደሉ ኢና መፂና ዘለና ሃሌሉያ ኢየሱስ ጎይታይ ጎይታ ከ ብመንፈሱ ገይሩ ከሰራስረና ሃሌሉያ አሜን እስኪ ክብርና ሃብ ዕለልታ ሃሌሉያ አሜን ኢየሱስ
ጎይታ እዩ ስም እግዚአብሔር ዝተባረኸ ይኹን ሃሌሉያ በዝናይ ጸሎት መንፈስ ኮይና ልብና ምሰና ያዳውና ናብ እግዚአብሔር አልዒልና ሕጂ ኸኣ ናይ እግዚአብሔር መንፈስ ናይ እግዚአብሔር ብርሃን ኣብ ህይወትና ክንጽውዕና እግዚአብሔር ይመስገን ቃል እግዚአብሔር ክዛረብ ከሎ እንታይ ኢሉስኒ ድሕሪ ሕጂቶም ዘለውስ ምእንቲ እቲ ዝሞተሎምን ዝተንስኣሎምን እምበር ንርእሶም ምእንቲ ከይነብሩስ ንሱ ኣብ ክንዲ ኩላቶም ሞተ ይብል ናይ እግዚአብሔር ቃል ሃሌሉያ ንኩሉ ነገርና እግዚአብሔር ክጻጸረና መንፈስ ቅዱስ ኩሉ ነገርና ክገዛአና በመንፈስ ጸሎት በይና ትሕቲልና በቅድም እግዚአብሔር ልብና ንዑ ክንህቦይና ብርሃንካ በህይወተይ ይሕለፍ ክንብሎይና ንህይወትና አሳጥሕና በቅድሚኡ ክንገብርና ኢየሱስ ክርስቶስ ጎይታዩ አብቅድም እግዚአብሔር ዝክወል ስውር የለን ህዋተይ ዘይጋሃድካ ሕቡእ የለን ንሱ ብርሃኒው አብቅድሚኡ ሓደኳ ጸልማት የለን ይብልና እግዚአብሔር ቃል ሃሌሉያ አና ንዓኸየ ዝግዛእ ንበሎ ሕዋተይ አና ናትካ ባሪያ ንበሎ አና ናትካ ውሉድ ንበሎ ሃሌሉያ ናይ ካልእ ክኸውን አይደሊነ ንበል ሕዋተይ ካልእ ክገዛእኒ አይደሊነ ካልእ ክመልከኒ አይደሊነ ካልእ ጊዜ ክበሎ አይደሊነ ካልእ ሓይለይ ክወስድ አይደሊነ አና ናትካየ ሞይትካ ድተንሳእኸለይ ክርስቶስ አና ናትካየ ንገዛ ርእሰይ ክነብር አይደሊነ ንበሎ ንጎይታ ሕዋተይ ንምእዛዝ እንተኾይኑስ ንጽድቂ ኢልዎ ሃሌሉያ ንኃጢአት ተኾይኑ ንሞት ኢልዎ ነቲ ትግዝእዎስ ባሮቱ ከም ዝኾንኩምሲ ኣይትፈልጡ እንዶ ኢኹም ኣነ ንዓኸየ ክግዛእ ዝደሊ ንበለ ሕዋተይ ብርሃን ኣምላኽ ኣብ ህይወትና ንጸወዕ ለበጥ ዝበለ ህይወት ካብ ህይወተይ ይውፃእ ንበሎ ንጎይታ ሃሌሉያ ኣይውዒ ኣይዝሑል ዝኾነ ህይወት ካባ የልግስ ንበሎ ብሓዊ መንፈስካ ክቀጻጸል ይደሊ ኣለኹ ሃሌሉያ ናይ መንፈስ ቅዱስ ሓዊ ናይ መንፈስ ቅዱስ ብርሃን ብነፍስ ወከፍና ይሕለፍ ሕዋተይ ሃሌሉያ በዚ ጸሎት ኮይና ክንዝምርና ኢየሱስ ጎይታ ሃሌሉያ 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 ብርሃንካ ይሕለፈና ብርሃንካ እግዚአብሔር ንስኻ ኣምላኽ ኢኻ ንሓቅኻ ካብ ውሽጢ ኢኻ ትደልያ ብርሃንካ ኣባ ናይ ቃልካ ብርሃን ሃሌሉያ ኣባኻ ዝኽወል ህይወት የብለይ ኣባኻ ዝኽወል መንነት የብለይ እግዚአብሔር ኣባኻ ክሕባእ ኣይክእልን ሃሌሉያ You are
Follow
So
ኢየሱስ ክርስቶስ ጎይታ ከም ህዝቢ ካብ ካልእ ዝፈለየና ናይ እግዚአብሔር ክብሪ መፍለይና ህልውና እዩ ካላ አይኮነን አሜን ሃሌሉያ መፍለይና ህልውና መፍለይና ክብሩ ሃሌሉያ ኢየሱስ ጎይታ ክብርን ስሙ ይኹን ሃሌሉያ ሕጅኻ አብና እግዚአብሔር ምሕረት ሃሌሉያ እንዳተአመና እግዚአብሔር ከነመስግኖይና ናይ እግዚአብሔር ቃል እንታይ ይብል ኣብ ዶቃ ኤርምያስ ምዕራፍ 3 ካብ ቁጥር 1 ክሳብ 20 በብዙሕ መግሩምራም ክመጽህ ይጸንሕ ሞኒ ኣብ 21 ክበጽሕ ከሎ እንታይ እዚ ኣብ ልበይ ንብር ኢሉ ተስፋ እገብር ምሕረቱ አይተወደአንሞ ጭራሽ ዘይጠፋናሲ ጸጋ እግዚአብሔር ይብል ኣብ ጸጽባ ሓድሽ ይብል እሙን መዃኑኻ አቢው ሃሌሉያ ነፍሰይሲ ንእግዚአብሔር ተስፋ ገይሮዮ እትብል አላይሉ እቶም ንእግዚአብሔር ዝጽበዩ ብናዳና ትደልዩ ነፍስሲ ሰና ይብልና እግዚአብሔር ቃል ሃሌሉያ ከም ድኻምና ከም ናሐልፎ ከም ነገራትና ተንኸውን ሎሚ ተጣዋይ መበልናን ከም ጸጋ እግዚአብሔር ከም ምሕረቱ ግና ተጣዊልና ለና እሱ ስለዘይቀየር ኣብ ጸጽባ ሓድሽ ስለዝኾነ ኣብ ጸጽባ ሓድሽ ስለዝኾነ ኢየሱስ ክርስቶስ ጎይታዩ ኣብዚ ጉባኤ መልእክቲ ሕዋቴ ክሳዕሎሚ በቃ በብዙሕ መግሩምራም ድመጸ ምቅያር ዓመት ለውጥ የብሉና አይዝብል ሰብ ኣብዚ ጉባኤ እንተዳዓሎ እዚ ጸሐፋይ ነብይ እንታይሉ በብዙሕ ምስቁርቋር ክመጽእ ጸኒሑስ እዚ ኣብ ልበይ የንብር እስከነ ትብጥቃኹም ዘሎ ሰብ እዚ ኣብ ልብኻ እንብር በልዎ ምሕረት እግዚአብሔር አባኻይ ተወደአን በልዎ ምሕረት እግዚአብሔር አባኻይ ተወደአን በልዎ ሃሌሉያ አሜን እዚ ኣብ ልብኻ አንብሪ ሓፍተይ እዚ ኣብ ልብኻ አንብር ከምቲ ዝሓለፍናዮ ተዝኸውን ሎሚ ተጠዋይ ምበልናን ከም ድኻምና ተዝኸውን ሎሚ ተጠዋይ ምበልናን ሎሚ እዚ ኣብ ልብና ነንብር ኣለና ምሕረት እግዚአብሔር ሃሌሉያ እስከ ዕልልታ ነዛ አምላኽ ሰይ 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 በምህረት ካነ እመን እግዚአብሔር بزي كير فقر خانة أمنا با هاليلويا سي
I'm
كدقفنا كتصنعنعنا كفوسنا زرعنا يا أملاخ أبكلتشن إسان شدشتن أمونيو زمننا ملو أمونيو إذا أملاخ زي أمونيو سكبلو حزب أملاخ أمونيو حتى حفتا إكزابهر أمونيو حتى حوا إكزابهر أمونيو هاليلويا علينا يكونن حليفنا يو سلازلنا يكونن سجيرنا يو اتمنم سبك وصدلنا زيكل نايك جابهر تساقا سلازلنا سجيرنا نايك جابهر مهرات سلازلنا سجيرنا نايك جابهر قال سلازلنا سجيرنا هاليلويا ناس زمننا ملو دسارنا كسع شبات كسع ارقنا زدقفنا عملاق مسكا كبرم تقولوا هاليلويا سايمن فاس قدوس كبرنا عخايخو تقليلنا كبرنا عخانه بولنا هاليلويا كل زقبعنا ينا زقبرنا كل كاباخا كل بآخا كل نعخايم كابانا زخونا نغري يلن قويتا تقليلنا كبري عن مقدس كان اتوالنا اسكا دقيمنا بعلل تانك زعبير نبارك هاليلويا ኢየሱስ ክርስቶስ ጎይታ እስከ ሕጅኻ ስለ ሃገርናን ስለ ምድርናን ካስከ ኣብቲ ዘለና ርስና ድናቢልና ንጸልይ ኢየሱስ ክርስቶስ ጎይታ እግዚአብሔር እንዳተኣመና እስከ ኣብ ልዕሊ ሃገርና ቃል ንዛረብ ኢየሱስ ክርስቶስ ጎይታ ናትና ቃል ካብ ናይ ጠንቋል ቃል ካብ ናይ ኣስማተኛ ቃል ناتنا قال سلازرزن كابنا ساميل قال ناتنا سلازرزن كابنا حدش كدان سبات بكريستوس بتي أبانا زاتو بمنفس قدس زاتو قال جرناسكه سلمدرنا صبو قال اسكن زارب يسوع كريستوس غويتا إنه أمدرنا እግዚአብሔር رب زمن سلام زمن عللتا زمن وقعتا زمن متأخخ زمن مزمور زمن مدحان زمن وانجيل زمن مسفح زمن متقطع اسكا تزاربوا قال حواتي حنسا تزاربوا اتي حاجه تزاربوا قال امدرنا خبوقلي نا እግዚአብሔር قال زري ابان بوتكم زري تقمط لهم زرو ابتا هاجر زرو حواتي ابتا هاجر تزاربوا ابتا هاجر زرو اذا حج تزاربوا صباحن غختري وي غويتانا مسكنك الله سلتا أبت هاجر زلكا صبوق مدبك سيابير زقرب مدبك سيابير أبو كابا أمرنا نلعلي كاب حسابنا نلعلي سيابير أبو أبتام مدري صبوق مدب سلزلكا قويتا نمسكنا كالنا عزيبه زبل صبوق نايس حق زمن أبتام مدري سلزلكا قويتا نمسكنا كالنا برقت أبغى نوكل أبغى تقل نبلك سيابير كن زخونه يخونك سيابير أبو أبغى نوكل كابغى زعبي كابغى زحيل سلزيل بوك سيابير أبو أبغى نأمن أبغى ندقف نسغى تفلق شنبقو أيكون كان حسكانا تودق أيكون كان نسغى والتا إيرترايخا نسغى حبن إيرترايخا نسغى تقعي إيرترايخا سلزخونه أبغى نوكل سكنك سيابير كبر أبو هاليلويا يسوع كريستوس قويتاي كمزي كنزمرو ذصنحنا يسوع قويتا نتطاخم زلو نغرو تنبرو زلخاسي بخيدان يخا تنبر زلخا بلو نا كيدان نابرا يخا تنبر زلخا بلو نغرو نتطاخم زلو نغرو دقيمكم دا نغرو تنبرو زلخاس كيدان الله نزمن كازخون كيدان الله مدحان كازخون كيدان الله بلو كيدان الله يحواتي كمزي زمرنا يو منبرنا بخيدان ايو زتعاتو كيدان الله نزي خيدان زخت حزق اسكن እግዚአብሔር ቁርስ ካቦ ይحواتي هاليلويا
سم እግዚአብሔር ይባርክ እንኳን ብድሓንን ብሰላምን መጻኹም ሓደሽቲ ኣጋሽ ሎምን መጀመርያ ግዜ መጻኹም እንተለኹም ንዓኹም ዝግባ ኣቀባብላ ምእንቲ ክንገብረልኩም ንምልክት ኢድኩም ኣርኡኒ ስምኩምን ካበይ ከም ዝመጻኹምን ክትነግሩና ሓደሽቲ ኣጋሽ እንተለኹም ኦኬ ሓፍተይ ማይክሮፎን ክብኹም ስምክን ካበይ ከም ዝመጻኽን ክትነግርና ኢኺ Shalom, Soira. حجزني سمع أخوانا. قول سمع. Soira. سوليا. Soira. تويا كابولا نقعد هالمسخ. كالي أجايش انتلو. أوكي حوي سمكان كابي كم زمزعك. جوني بحال كالغاري كابي تبيمز. جون كابي تبيا نقعد هالمسخ. بدحريت كألك أجاش. سلام نعهم. كابي إرترا إمتى خابس مرا قدستي تجاي بحال. واه يا فليتيا يا قدستي كاباس مرا نقعد هالمسخ. كالي جاشا انتلو. كالي جاشا انتلو. اوكي ابزيا سلام هيرميلا بوهال كالغاري هيرميلا كالغاري هو هيرميلا كالغاري نقعد هالمسخ كالي جاشا انتلو كالي جاشا انتلو كالي جاشا انتلو كالي جاشا انتلو قدم مودي أجاش يبلان حكي أجاش انتلو اسكي نجاش كمين نقبل مسكي يسوس قويتاي حري متنباتا خنقرين نتوم حدشتن نمفلاز أكل نتوم نحنا نمزخخار يسوس كريستوس قويتاي سولوسن عربن بزوم زقبر صلوت اللونا اتي سولوس نقول سب زملكات كوينو كاب حمشتن فرقان كاب شدشن فرقان زصني اتناي عربخا كاب ساعات حمشته سكاب ساعه شدشته زخيد كوينو ددق انستيو طراي زملكت ايو كومون ربع كاب ساعه شدشته جميروم ابز صليوم ندغوصيوم زمسكرو احوات اللو ابزختحابرو تلليو اتافدق كفوتي كومون دقنا كاب 13 عمت نلعلي زلو عربي كاب ساعات شوعته نعاتهم استدالوه نا انجليزيا بروجرام سلازلو دقنا ابزبوتازي نلاخ كومون قدام كاب ساعات 5 سكاب ساعات 8 ناي صولتن ناي قال املاخن غيزيلنا ابزون كلاتنا اندامصانا نحبر اسو مستودي كاب 8 فرقان زجمبر بتغرينيا زدالو نايمن اسيات بروجرام بتغرينيا سلازلو كلكم عدميكم كاب 18 عامت نلعلي زغني تغرينيا تسمعون تزاربون 8 فرقان قدام ازوتا زختركبو دقيمنا نتحساسب يسوس كريستوس غويتا ايو كومون كندري ازولنا سنبت ناي كلته ابري بروجرام لنا اتقداماي ابري ساعات شعات تجمر كوينو اتغالاي ابري زلناخا 11 فرقان زجمر ايو كالي فولي متنباتا زلنا كم تقول غزي مجمرا نورحي انغبرو ريسايكل حيزكم زمصاخم سبات نعخاتكم زقبلو كومون تراك ابدغ تراليا سلازلا تحسكم موز مصاخم ابدغ زلا تراك اندغمطكم كتتحاوروا بتخريستيان تحتت كومون ابيا بوستغير كاليتيانايتا تمزلا سومون يسوس كريستوس غويتاي كومون كم تقول غزي انغبرو ابكالا اي سومون صباح سنبتون بحبتنا كونيا جاكوب مغرا شوتوغا كابراي ناب غبري زبل استمرو كتب سلازغونت صباح سنبت كلاتنا ازبوتازي نرغب يسوس كريستوس غويتا ايو قال فولي متنباتا زلونا خمتا قديمو كحبرنا زصنحه دقنا حزنا كنمص انكلنا بزي كنا دقنا نتوم
دقنا بتي حزنايم نخيد أسماتهم أمزجيبنا نتم زقبولهم سوات أقبلنا أنا نبزن مت كمون برنامج مستودع كدنا ندقنا كنركب ناي ولدي حلفنتي سلازي دقهم بزي حسكم ما يتأتوا دقهم بتي حسكم أمزجيبكم نبزموسو مستودع دقهم كتركبوا ناي ولدي ملو حلفنتي حجي سله كل هياباتنا نتصلي له جزء يسوع كريستوس قويتاي እግዚአብሔር ይመስገን በአበ ምሕረቱ ብዝመጪና ለና ጃ እንጸልይና ጎይታ ብሽም ኢየሱስ ነመስግነካ መሐሪ አምላኽ ውጽኢት ምሕረት ካብዚ ደዊልና ለና ንኽብርኻ ንምስጋናኻ ስለ ዘቆምካና ተመስገን ሕጂ ድማ ካብቲ ዝሃብካና ኢድካ ሰዲድካ ዝባረኽካና ካብኡ ሒዝና መጺና ኣለና ከተብዝሖ ንህያው ዘበለ ተጽግብ ኣምላኽ ኢኻ ብበረኸትካ ከተጽግበና ብሽም ኢየሱስ ንጽልይ ኣለና ነቲ ዝደለኻዮ ንምስፋሕ መንግስትኻ ክኸውን ንጽሊ ጉባኤና ኩሉ ብመንፈስካ ይኹን ብሽም ኢየሱስ ኣሜን كميكنيهم هابي نيو يير እግዚአብሔር ይመስገን ክብርና አምላክና ይሁን ጎይታ ረዲኡ ደግፉ እግዚአብሔር ይመስገን አብዛ አመት እዚያ ድማ አብጽዮና አብቂዮና ይሞ ክብርና ይሁን ነው እግዚአብሔር ይመስገን ክብርና አምላክና ይሁን አነ ተረዳና ሐቂ ደጋጊ መዝብሎ ነገር እንተሎ ሰይጣን ስለዝራህራልና ስለዝማህረና
ኣይኮንና ናብ ዝበጽሕና እግዚአብሔር ስለ ዝረዳአና ብናቱ ምሕረት ብናቱ ጸጋ ተኸሊልና ኢና ኣብ ዝበጽሕና እሞ ንኡ ክብሪ ይኹን ነው እግዚአብሔር ዝተመስገነ ይኹን ክብርና አምላኽና ይኹን ኣብ ቃል እግዚአብሔር ክንሐልፍ ኢና እግዚአብሔር ይባረክ ቅድሚኡ ግን ሓደ ክልተ ሰለስተ ዝኾኑ መተንባህታት ኣለዎን እሞ ንአን ውስኸቢለ ናብ ቃል እግዚአብሔር ክንሐልፍ ኢና ኣብ ዛ ዓመት እዚኣ 2026 ንጅምሮም ሓደ ክልተ ፍሉይ መደባት ኣለሞ ንኣታቶም ከፋልጠኩም ቀዳመይቲ ዓርብ ምሸት ካብ ሰዓት 7 ክሳብ ሰዓት 9 ብፍላይ ድማቶም ደቅና ሒዝና ንመጽእ ሰባት ደቅና ሰምጻና ናብ ካለ ቦታ ካብ ንኸይድ ንኣና ብፍላይ ማለት እዩ ድማ ንኣና ድማ ጥራይ ደይኮነስ ንኹሉ ህዝቢ ኣምላኹን ማለት እዩ ጸሎት ፕሮግራም ክህልዩ ካብ ሰዓት 7 ክሳብ ሰዓት 9 ስለዚ ዓርቢ ደቅኹም ናብ ዝምሰምጻኹም ሲ ዝኾነ መኻዳ የድልየኩም ኒ ኣብዚያ መጽኢልኩም ጥርነፊልና ብፍላይ ድማ ተኩርና ብዛዕባ ዝመጽእ ዘሎ ወለዶ ከምኡን ድማ ካልእ መንፈስ ቅዱስ ዘምጻልና ጸሎታት ኩሉ ንጽልየሉ ግዜ ክህልዩ ስለዚ ካብዛ ዓርብ እዚኣ ጀሚሩ ኣብዚ ፕሮግራም ኩልኻትኩም ክትሳተፉ መደብ ክትገብሩ ኢንካሬጅ ንገብረኩም እግዚአብሔር ይመስገን ካልኣይ ድማ ሶሉስ ምሸት እዚኣ ሶሉስ ደይኮነ ትጅምር ካብዛ ሶሉስ ኔክስት ዘላ ማለት እዩ again ሰዓት 7 ጀሚሩ ናይ ሚድዊክ አይነት ሰርቪስ ፍላይ ድማ ነዊሕ ትምርታት ነዊሕ ኣዋርሕ ዝኸይድ ትምርታት ኣብ ሓደ መጽሓፍ ኣብ ሓደ አርስቲ ነዊሕ ዝኸይድ ትምርቲ ንህዘሉ መደብ እዩ ስለዚ እግዚአብሔር ይመስገን ካብዛ ሶሉስ ደይኮነ ካብታ ሶሉስ ንሰሙና ጀሚሩ ብትምርቲ ገዛ እርሶም ክትሓንጹ ክትዕጠቁ ትደልዩ ሰባት ኩልኻትኩም ሶሉስ መደብ ክትገብሩ ኣብዚ ክትመጹ ኢንካሬጅ ንገብረኩም ሶሉስ ምሸት ከምኡ ክህልወና እዩ እግዚአብሔር ይባረክ ሳሳለሰይቲ ድማ ሓውና አሌክስ ዝሓለፈ ግዚያት ኣፋሊጡና ነይሩ ትምርቲ ጅምራሎ ፒያኖ ጊታር ከምኡ ድማ ቮካል ንኣና ኾነ ደቅና ክትምሃሩ ወይ ድማ ደቅኹም ከተምህሩ ትደልዩ ሰባት ብድሕሪት ወይ ንእዮብ ወይ ንገዛኢ ሽምኩም ሓብዎም ምስ ቴሌፎን እሞ አሌክስ ኮንታክት ገብረኩም እዩ ማእስ ከም ዝጅመር ገለ ኩሉ ሓበሬታታት ክበናዩ ሁን አሌክስ አምላኽ ባረካ እስኪ እግዚአብሔር ይባረካ በሉና እግዚአብሔር ይባረክ ክብርና አምላኽና ይኹን ኢየሱስ ክርስቶስ ጎይታ እዩ ባርናብ ቃል እግዚአብሔር ክንሐልፍና እግዚአብሔር ይመስገን ቅድምናቡ መኻደይውን ኤጌን ዝሓለፈ ኢቭ ሮቦ ምሸት ህና ብሆቴል ክንኽብር ሓቢርና ክነምልኽ ከሎና ኣብዚኣ ድማ ምስ ደቅና ዘምሰኹም ታ ሳክሪፋይስ ጌርኩም ኣብዚኣ ታ ምሸተት ኣደሕለፍኩም ሰባት እስኪ ንኹላቶም እግዚአብሔር ይባረክ ስም ከይጽውዕ እሞ ንገሊዮም ከየጉድል ጠቅልል አቢልና ግን ንኹላቶም እስኪ ቴንክ ዩ ንበሎም እግዚአብሔር ይባረክኩም እግዚአብሔር ይመስገን እቲ ሳክሪፋይስ ብዙሕ እግዚአብሔር ይባረክ ላኽባረክኩም እግዚአብሔር ይመስገን እግዚአብሔር ይባረክ ሎ ማልት ናይ መጀመሪያ ሰንበት ናይ 26 ሕጽር ዝበለ ቃል እግዚአብሔርና ነርኢ መሊስና ከም እንደገና ኾኖም ለኾይና ናብቲ ቃል አምላክ ቅድመ መኻደይውን እግዚአብሔር ይባረክ እስኪ ነቲ ኣብ ጎንና ዘሎ ሰብ ሓደ ሕሰብ ህዛቢልና ክንባርኾ ኢና ኣቦይ ዝጥራይዲዩ በረኸትካ ከም ዝበሎሲ ኣይተስተውህድዎ ለኩም ዘበለ ኩሉስ ክትብዎ ይኹም እግዚአብሔር ይባረክ ካብ ዘለናዮ እስኪ ብድድ ንበልሞ እግዚአብሔር ይባረክ ንህና ከምቶም ኣብ ደገ ዘለው ውሽ ጥራይ ይኮነን እንደለና ሃፒ ኒው ይር ድበሃል ውሽ ጥራይ ይኮነን ተስፋ አሎና ቃል አሎና እግዚአብሔር ይባረክ ስለዚ ሕዛብ ብሉሞ እስኪ ባረኽዎ በኢየሱስ ክርስቶስ ስም ኣብዛ ዓመት እዚኣ እግዚአብሔር ሃሌሉያ ብጸጉኡ በመንፈሱ በኢየሱስ ክርስቶስ ስም ሃሌሉያ ይባረካ የደልድልካ የእቢኻ ሃሌሉያ መንፈሱ አባኻ ይኹን ጸጉ አባኻ ይኹን ኢድ እግዚአብሔር አባኻ ትኹን በልዎ እግዚአብሔር ይባረክ እታ ትመርሕ ኢድ እታ ትድግፍ ኢድ ሃሌሉያ ታሞገስ ትህብ ኢድ ኣብ ልዕሊኻ ትኹን በልዎ እግዚአብሔር ይባረክ እግዚአብሔር በመንፈሱ ንውሽጥኻ የበርታአዮ በኢየሱስ ክርስቶስ ስም ንውሽጥኻ የደልድሎ بتأجّ برت حيل بيسوع كريستوس ننفسها بتبب ببرهان قالوا بيسوع يملأها هاوي يملأها بمنفسه هاللويا يملأها بمنفسه بيسوع كريستوس يملأها بقالوا بيسوع كريستوس هاللويا بيتك يبارك دقك يباركوا لنتناها بيسوع كريستوس يبارك قتلاتها ورث بيسوع كريستوس هاللويا حدارك يبارك هاللويا بيتك يبارك بيسوع كريستوس تبارك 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 تبارك
ሃሌሉያ በፋይናንስ እግዚአብሔር ይባርካ በኢየሱስ ክርስቶስም ደጌታ ሁሉ ይክፈተልካ በኢየሱስም ይክፈተልካ በኢየሱስም አብዛ ዓመት እዚያ ካብ ክፉ ዘበለ ሁሉ ተሐሎ ክፉ አይርከብካ መጻወዲያ ናይ ሃዳናይ በኢየሱስ አይርከብካ ናይ ሲኦል ምኽሪ አይርከብካ ሐሳብ አጀንዳ ናይ ጸልማት አይርከብካ ናይ ክፉአት ሐሳቡን አይርከብካ በኢየሱስም አይርከብካ ካብ ክፉ ዘበለ ሁሉ ተሰወር በኢየሱስም ተሰወር አብዛ ዓመት እዚያ እግዚአብሔር በኢየሱስም አብገልግልዩ እግዚአብሔር አብቲ ናቱ ህልውና አብቲ ናቱ በኢየሱስ ክርስቶስም ፕሬዘንስ ይሸፍንካ ክፉ አብዘይ ረኽባ በኢየሱስም ነፍስኻ አብቲ መሕደሪዩ አብቲ ህልውና በኢየሱስም የቀምጣ ጸጋ ይከልልካ መንፈስ ይሸፍንካ ሃሌሉያ ደጌታ ጸላእትኹም ረሱ ዛምድር ዚኣ በኢየሱስም ትገዛአልኩም በረኽቶም በኢየሱስም ርገጹ አብትኸድዎ ሁሉ እግዚአብሔር ምሳኻትኩም ይኹን አብዛ ዓመት እዚኣ እግዚአብሔር ይቀድመልኩም ፈዕዳውኩም ዘበለ ሁሉ በኢየሱስም ይባረኽ እግዚአብሔር ንሱ ምሳኻትኩም ከም ምዃኑ ዝተላዕለ በኢየሱስ ክርስቶስም ዝሪኤኩም ዘበለ ሁሉ ይሰንብድን ይሕደምን ጸላእትኹም ኩሉ በኢየሱስ ክርስቶስም ይረገጹ በመንፈስ እግዚአብሔር በኃይል እግዚአብሔር ግና በኢየሱስ ክርስቶስም ንቅድሚት መኻድ ይኹነልኩም አሜን እግዚአብሔር ይመስገን ክብርና አምላኽና ይኹን ከፈሉ እግዚአብሔር ይባረኽ ወይታ ይመስገን አብዛ ሐለፈ ኢቭ ሓደ ሐሳብ ሪእና ነርና ካቡ ኢና ቁርብ እትው ኢልና ብኻል አንግል ክንቀጽልና እግዚአብሔር ይመስገን ታቃል ግን አብ ማቴዎስ ወንጌል ምዕራፍ 16 ቁጥር 18 ዘላ አነኻ አብለካለኹ ንስኻ ጴጥሮስ ኢኻ ንማሕበረይ ከዓ አብዛከው ህዚኣ ከሐንጻይ ደጌታ ሲኦል ድማ አይይሉዋን እግዚአብሔር ይመስገን አብዛ እዚ ደጌታ ሲኦል አይከይሉኩም አብዛ ዓመት እዚ ዝህይለኩም በኢየሱስ ስም የለን ጸላእትኹም ክግዝኡልኩም በረኽቶም ድማ ክትረግጹ ይኹም ጎይታ ይባረኽ ብዛዕባ ማህበር እግዚአብሔር ብዛዕባ ቤተ ክርስቲያን እዩ ዛ ሓንቲ ቃል ተዛረብ ሓንቲ ቃልያ ግን ብዙሕ ሓቅታት ደሓዘለት ቃልያ ብዛዕባ ማህበሩስ እንተው ሓደ ኣርባዕተ ነገር ሂዛላ ንሱ መሰረታ ንሱ ዋናአ ንሱ ተሓናጽያ the builder ባዕሉ ምዃኑ ከምኡን ድማ ክሳዕ መወዳእታስ ዝወስዳ ተስፋ ድማ ዝሓዘት ሓንቲ ጥቕስያ ንማህበር እግዚአብሔር ወይ ንቤተ ክርስቲያን አጸቢቅና ክንፈልጣ እዩ ዝግባእ ይሕዋቴ ነህና እቲ ድሕነትና ምስቲ ማህበሩ ዝተተሓዘዩ ማለት ምስ ደሓናስ ኣብ ማህበሩ እንዲና ንነብር ኣብ ማህበሩ እንዲና ንመላለስ ስለዚህ ነታ ማህበሩስ አጸቢቅና ክንፈልጣ እዩ ዝግባእና ኣብዚ ዓዲ ዝኾነ ካምፓኒ ምስ ተቆጸርኩም ሲ the very first day ጽቡቅ ካምፓኒ እንተኾይኑ ሱቅ ኢሉ ናብቲ ኣውደ ስራሕ ሲ እንካውፈር ኢሉ ኣይወፍረካን ብዛዕባ እቲ ካምፓኒ ሲ ኦሪንቴሽን ይህበካ ከመይ ክትመላለስ ከመይ ክትነብር ክትኣቱ ክትወፅእ ከም ዝግባእካ ንኽትፈልጥ መታንሲ ኦሪንቴሽን ይውሃበና ነህና ድማ ኣብ ማሕበሩ ንኽንነብር ክሳዕ ጎይታ ዝመጽእ ወይ ድማ ናብ ጎይታ ክሳዕ ንኸይድ ሲ ማሕበሩ መንበሪና ስለ ዝኾነት ኣብዛ መንበሪና ሲ አጸቢቅና ክንመላለሰሉ ዝግባእ ህይወት ክንፈልጥ መታንሲ ንማሕበሩስ ክንፈልጣ ይግባእ በብዙሕ ዓይነት ሌፍት ኤንድ ራይት ማህበር እግዚአብሔር ወይ ድማ ቤተ ክርስቲያን ሲ ድገርመኩም አታክ ትግበረ ትስእሊ ናይ ቤተ ክርስቲያን እቲ ናይ ቤተ ክርስቲያን ነገር ሲ ጽቡቅ ገይሩ ኸይረዳእና መታን በረኸትና አቡ ስለ ዘሎ በብዙሕ ዓይነት መንገድ እዩ አታክ ትግበር አጸቢቁ ግን ነህና ነታ ማህበር እናፈለጥናያ ነታ ማህበር ከምቲ ዝግባእ እናፈለጥናያ እናተረዳእናያ ክንከይዱ ዝግባእ
حجي إذا زمن زي قويتا كابز أرجلو أدقي مزمت قالو جزيسي زمننا بيت كريستيان حجي أملاخ سي كال بلان يبلون ناي أملاخ بلان A B C محبوري زعي بمحبوري قرم يوم زبلون حدا جزيه سباسي كم محبرو وصايس ويدما كابتا محبرسي نجزع رسوم كأبيو خلوس قرب يزبلني قويتا زفكرا جزع رسو بجا زحابا كم محبرسي أبليس كان جزع رسو خامر عيسي حدا جنيا زكسلنا ندارا أنا يخون متسينا كن محبروس وانا بلانو هجي كالا نغر يبلون نا اكزيابير بلان A B C C نسا هذا نملاخ سب كم زيلو فيمس زربا يابتا عمدا يدست بلني The church إلو is the hope of the world نا إذا عالم زي أتسفى بيتا كريستيان چاو مدري كنكون برهان نا إذا عالم زي أخنكون سستين كنقبرا برهان كنكونا متانسي زي ما حبر يا حجي زلق زي أبير مسكن كم نفلتو أتي نريو زبالة خلوسي كابت زير رأيو مش حجي نايت زير عالم أكسس زلوا بيت كريستيان سلازي بيت كريستيان كم زغدت تأيو عالم تغيد بيت كريستيان توانا مشنا إلامة تنا إجزيابير حساب تنا إجزيابير أجنداسي أباس أجبيو غرد أنايو دقبا دما نقويتها زفك أراسي كنفكرا قويتها جزاء رسو بجازة حباس كنهبا يزقبا هجي كاني إماجنا بحدا بيت كيركم سي نتامرعات أنا قبلكم سي اتساب أيسي كخبركم اتساب أيسي كفتوكم قويتاس مرعاتو يا محبر بجا جزاء رسوس زحاب الله زموت الله دمو زفزس الله بخبر دمو زعدقا سلازي إن محبر اكزي أبيرها تأبيقنا خنفلت أي زقبا بزي أخي جمرمونا بتاقالك متسي بزوح عينات فانكشن اللوا أقلقلوت اللوا سرح اللوا دايركشن ناي محبر أملاخ بميزان كندردو غلنا تسبقنا تسأل أخونا هزو غلنا بتعمي زتك بيت كريستيان لا اللي زخونا دايركشنو سي أقلقلوت اللوا كنا ملك كلنا تأكبنا مسوءات غنا قرب كلنا أودينسنا سلاسيو نأملاخنا نقربو مزمور أملخو قال نقال أملاخ متأبي ويقلا يكونن أبقد ما أملاخ زقرب كبر مسواتي سلازي نأملاخ دخوناسي أقلقلوت هاللوا بيت كريستيان قال أيضا ما نحد هدنا نقلاقلو دما أقلقلوت هاللو نتحنانت اكزورت نقبابر تن ميتافور دتوهبنا نتريو خمسي نزز قلصو بزوحات يوم بيتسب تباهلنا لنا we are a family حد هدنا خنتحنانت اتي اب نفس وكف زلو زبله كله تصقان حياباتنسي نخالق نحاونا خالق اب تمحبر نزلو زبله كله بمنفس قدوس እና ተወቀበ እና ጸበቀ خيد متانسي توهبه ابز دما زترف ጥራ ይኮነ ندهجد ما زخيد نجار الله وابيت كريستيان بوانجيل كنوت كنزرجح كلنا نعلم نت محبر سبنا نت كومينيتينا نت أب كبابينا زلوا زبلوا خلوسي زخون نجار دمالون هجي زخلو ميزانو بزحلوا منجدي كنقبرو يزقبا أب هذا ترى كنا تكور كلنا تخالق كترفنا خلو ملو أيكونن ميزانو نسل قال جزيريهم اللهم جلسب أب هذا نجار يدحب نأبنت أمهنات جزاء رسول هجي كوفيلنا نسمينا زلنا نمجابينا زلنا نحنتينا زلنا قال እግዚአብሔር ያንጨናዩ
ጽቡቕ ነገር ምህናጽ ጥራይ ገይሩ ድማ ግን ድወስድ ሰባሉ ኩል ጊዜ ሲ በቃ ምህናጽ በቃ ናይ ምህናጽ ነገር ሲ በቃ ንላዕሊ ይወስዶ ማለት እዩ ጽቡቕ ምህናጽ ሶሉስ ትምህርት ንጅምራለና ገለ ንብል ዘለናው ንምህናጽ ግን ድማ ትካል ኤሪያታት ድማ ሲ ክጎድል ይብሉን ወይ ድማ at the expense of others ድማ ሆነ ይብሉ ከምዚ ዘይተረድኦ ሰብ እንታይ ይገብር መስለኩም ኣብ ጊዜ አምልኮ መጽሐፍ ቅዱስ ዘርጊዩ ዘንብብ ሰባሉ መጽሐፍ ቅዱስ ምንባብ ገዛ ርዝኻ ምህናጽ ጽቡቕ እኮ እንተኾነ ክምለክ ከሎ ግን ሁሉ ነገር ሐዲካ እቲ ኣብ ሰማይ ዝተቀመጠ ኣብ ዙፋኑ ዘሎ እቲ ልዑል ሙለንተናኻ ሂብካስ ከተምልኾ ይድግባእ እግዚአብሔር ይባረክ ከምዚ ዝገብር ሰብ ኣብ ህልውና እግዚአብሔር ዘሎ ፕሬዘንስ አይለማመድ ወፂኡ ወንጌል ደይነግር እንድሕር ኮይኑ ድማ ኣብቲ ወንጌል ኣብ ምንጋር ዘሎ ሓጎስ አይለማመድ ኩሉ እዩ ክኸውን ድግባእ ቤተክርስቲያን ወፂያስ እንታይ ትገብር ትነግር ንማህበረሰብ ሲ በቃ ብሌሲንግ ትኸው sometimes ትወንጌል ትቃል ጥራይ ምንጋር ድማ ደይኮነስ እቲ ምስኡ ዝኸይድ ዘበለ ሁሉ ንገብሮ ዘበለ ሁሉ ብሌሲንግ ምዃን ኩሉ ሲ አገዳሱ ፓርት ኦፍ ናይት ቸርች አገልግሎት አምላኽና ንሓጥእ ኮነ ንጻድቕ ፀሐይ ይብራ አምላኽ የለን ዝብል ዘበለውን ማይ ፀሐይ አይከልኦን እግዚአብሔር ቤተክርስቲያን እዚዩ ክትማህር ደለዋ እቲ አምላኽ የለን ዝብል ዝቃወሙን ሲ ሰናይ ናትናሲ ክረክብ አለው አንድነብል ዝኾነ ሲ ጉድነስ ከቤት አምላኽ ይወጽ ዘለዎ ኢየሱስ ክርስቶስ ጎይታይ ዝሐለፈ ጊዜ አምላኽ ባርኩም ህያባት ዘምጻኹም ሰባት ብዙ ጊፍት መጽዩ አምላኽ ባርኩም ድማ በወንጌል ደገልግሉ ካልኦቱን ሰባት ከከይዶም ሲ ሪሰንትሊ ዝመጹ ሁላቶም ሐሲብና ድማ ፈቲና ክንህቦ አይውሽ ብዙሕ ቁጥሪ መጽዩ ነቶም ናትናብዚ ዘለው ሐደሽ ጥራይ ደይኮነስ አብደገ ደለውን ሲ ቤቶም እንተነምው በፍቅር እንተንበጽሖ ዌልካም እንተንብሎ እዚ እታሃደ ገጻዩ ናይ ቤተ ክርስቲያን አንቶ የተፋሊጡና ነይሩ አብ ወርሐን ሳሲ ትምህርት ንገብር እዚ to bless our community ግን ተሐሳብ ኩላትና ንረዳእዮሞ ንሳተፍ ገዛ እርስና ያንጸና ጅናብነት እዛ ጽባህ ሰንበት ትመጽእ ሓፍትና ላይፍ ኮች አንቶ ይብሎም ነይረ ኢንተርኔት እትወይልኩም ጉግል ኣብ ካልጋሪ ዘሎ ላይፍ ኮች ይልኩም ተው ዳህራይ ክትረኽቡ ወንፈቱ ማልተ በካ ዳህራይ ታይም ቴብል አሎ አቡ ትምዝገብ ወይ ቆጠራ ትሕስ ቅድመ ምዝራብካ ትኸፍል ጅግና ብዝነሕናስ ብነጻሲ ንአተ መሃሪ ንብል ዘለና ንአና ድማ ጥራይ ደይኮነስ እጂ ቃል እግዚአብሔር ንኽሰምዕ ወይ ገለሲ ኣብዚ ኣብ ወርሓንሳ ኣብዚ ንገብሮሲ አይንዝምር አይንጽሊ አይንሰብክ ገለገለ ትኩሉ ኮመን ነገራትና ሲ ምስቶም ኣብ ደገ ዘሎስ ሓቢርና ክንመሃሮ ክለምድዎ ነቲ ቤት አምላኹን ክቀርቡ ናብቲ ቤት አምላኹን ነህናውን ከማታቶም ምዃንናስ ክፈልጡ ምናልባት ሰንበት ንግሆ ንዓ ወንጌል ክትሰምዕ ገለ ክትብሎ ደይመጽሰብ ብዛዕባ ላይፍ ህይወት ሓድሽ ዓመት መጽአሉ ናዛ ሓድሽ ህይወትካ ዝኸውን ጎል ከተቀምጥሲ ንዓ ምሳና ሓቢርካ ተማሃር እንተ ትብሎ እዚያ ትቀሉያ ክንጥቀመሉለና እዚ ከምዚ አይነት ነገር ስለዚህ ቤተ ክርስቲያን ናብ ነገረይ ክምለስ ኩሉ አይነት ዳይሬክሽን አለዋ እና ተረዳእኻያ እንድሕር ከድካ ባላንስድ ብዝኾነ መንገድ ሚዛኑ ብዝሓለወ መንገድ እዚ ንሁሉ ናይ ቤተ ክርስቲያን ነገር እንዳገበርካ ክትከይድ ይገብረካ ከገለ ጊዜ ጊፍት አለና እሱ ኻሊ ጊዜ ከመብሉ ትናትና ፐርሰናል ጊፍት ቴንደንሲው ናብ ሓደ ኸይድ ኖርማል ግን ሚዛኑ ግን ከም ቤተ ክርስቲያን ግን እንዳሐለና ይሆን ከይድዩ ዝግባአና ባርናብዛ ቃል እዚ አኽመጽ ሓንቲ ቃልያ ዝሐለፈውን ትንክፋ ቢልና ኢና ብዝተፈለየ ዳይሬክሽን ንማሎ ማልቲ ሓደ 4 ነጥብታት ክንሪኤላይና ወይታና ኢየሱስ ክርስቶስ ሕቱ ሓቲቱ ንወድ ሰብሲ ሰባት መን ዮም ዝብልዎ ኢሉ ሓቲቱ እዚያ ሕቶ እዚኣ ሲምፕል ያ መልሳ ማለት እዩ ምክንያቱ ሰባት ዝብልዎ
ዝሰምዕዎ ምንጋርያ ሳቶም ድማ መሊሶም ብሉ ገሊኦም ዮሐንስ መጥምቅ ይብሉ ገሊኦም ኤርምያስ ይብሉ ገሊኦም ድማ ካብ ነቢያት ሓደ ይብሉ ገሊኦም ኤልያስ ይብሉ ኢሎም አርባዕተ መልሲ ይቦም ከምዚ ዝሓለፈ ድበልኩሁም ስጋን ደምን ክዛረብ ከሎ ናብ ሓደ አይመጽን ግምት ስለ ዝኾነ አርባዕተ ገይሮም ሎሞን ኢየሱስ መን እዩ ተትብሉ ደገ ኢየሱስ ነብዩ ዝብለኩም አሎ ኢየሱስ መምህር እዩ ዝብለኩም አሎ ኢየሱስ ትባውሩ ፍጥረት እዩ ዝብለኩም አሎ ብዙ ኢየሱስ ሰማይ ከገልጸልካ ከሎ ግን እትመልስ ሓደ ንስኻ ኢልዎ ክርስቶስ ወደተ ህያው አምላኽ ኢኻ ዳራይ ወይታ ድማ ከምዚ ኢልዎ ስምዖን ኢልዎ እዚ ስጋ እንደምን አይገለጸልካ እዚ ሰማዩ ገሊጹልካ ዛቃለ እዚ አብጣሚ አትባረኽ ገሊጸ አነውን ከአረዲኤሲ ድኽእል አይኮዳት ይኖ ያህዋቴ ከምዛናይ ጴጥሮስ ክርስቶስ ንሱ ወድህያው አምላኽ ምዃኑ ምፍላጥና ካብዚ ዘአቢ በረኸት የለ ሰማይ ዘእቱ ዘላለምካ ዝቕይር ፍጻሜኻ ዝልውጥ ብርሃን እዩ ክብረና አምላኽና ይኹን ኢየሱስ ጎይታዩ ምናልባት ንብረት የብለይን ከምዚ የብለይን እዚ አይፈለጥኩን ንብል ኸውን ግን ብሉጽ ዝኾነ ሓብቲ ረኺብና ኣለና ዝብርሃን ዝረኺብና እዩ ሓደ ጊዜ ንሰብ መስኪርናሉ አታዝ እንታይ ንምታይ አይርድኦን ገለመለ ንብል ንርሶ ንስኻ ብሪሊያንት ኮይንካ ዲኻ ዝፈልጥክ ሰማይ ስለ ዝኸፈተልካ ብርሃኑ ስለ ዝሓበካ እምበር ገለ ካብ ካልእ ሰብ ዝበልጽ አእምሮ ስለ ዘሎና ይኮነ እዚ ናይ ሰማይ እንታይ እዩ ምግላጽ እዩ እቲ ንወዱ ልአኸ ኢየሱስ አቦሲ እሱ ገሊጹልካ ጴጥሮስ ንአይና አኻትኩም ሁሉ እሱ ገሊጹልና ክብረና አምላኽና ይኹን ዳህራይ እንታይ ልዎ ምላሽ ይብዎ ሰማይ እዚ ብርሃን እዚ መስሓቦ እዚ ምግላጽ እዚ መስሓቦ ስኻ ክርስቶስ ወዲ ህያው አምላኽ ኢኻ ምስ በለ ንጴጥሮስ ድማ ጎይታ ምላሽ ይብዎ አነ ድማ ብለካለሁ እስኻ ጴጥሮስ ኢኻ ብዝብል እዩ ዝጅምር ቁጥር 18 ንኻብለካለሁ ንስኻ መን ኢኻ ጴጥሮስ ኢኻ ሰማይ ንኢየሱስ ክገልጸልካ ከሎ ገዛ እርዝኻ ድማ ሹ ኢኻ ትፈልጣ በክርስቶስ ኢየሱስ ዘሎ ትክክለኛ መንነትካ ድማ ሹ ኢኻ ትፈልጣ ብዙ ጊዜ ደጋጊመ ዝብሎም በፍላይ ንመናእስያሲ ሰይጣን ኃጢአት ከግብረካ ካብ ዝደልዮን ለዓልሲ ጻዕሩ መንነትካ ከዛቡ እዩ መንነትካ ከበላሹ እዩ መንነትካ እንደህተ ዛቢው ኩሉ ህይወትካ እዩ ዝዛባ ማህበረሰብ ከባቢኻ ኩሉ ሲ ገለ ክልጥፈልካ ይዝደል ግን ክርስቶስ ኢየሱስ ተፈሊጥካዮ ኣብቲ ክርስቶስ ኢየሱስ ዘሎ ድማ መንነትካ ትቃል እግዚአብሔር ዝብለካ እንሐስካ ክትከይድ ከለኻ አወት አቡ ይዘል መጀመሪያ ብዛ አድምስ መጻኹ አንቶ ይነግሮም ነይረ ሓደ መሳርሕተይ ጻዕዳሽ ማህበረሰብ ከመይ ፍላይ ንመናእስያትና ከም ዝልጥፈሎም ከሪእኩም ይደሊ ታይብለኒ ኩሉ ነገር ይወሳስድ ሹ ድማ ዋላ ኩለንሲ ኢሌጋል የነረን እዚ ድራግስ ገለመለ ታይብለኒ አና ይሉኒ ካብ ጻዕዳስ ድኾነ ድራጋ ይገዝእኒ ይሉኒ ካባኻ ግን እጅ መገዛእኹ ይሉኒ ንምንታይ ኢለዮ እቲ አንደርከቨር ክኸውን ክጥርጥሩ ይሉኒ ጸሊም ተኾይኑ ግን ከአምነ እጂ እንታይ ዝነግረኩም መስለኩም እቲ ማህበረሰብ ብምሉኡሲ this is your business እኮ ይዝብለና ዘሎ እዚ ናትካ እዩ እኮ ይዝብለና ዘሎ በፍላይ ኣብዝን ዝዓቢ ዘሎ ቆልዓ መንነቱ ጽቡቅ ገይሩ ዘይፈለጠን ዘየጽረየን ሲራአዩ ኩል ጊዜ ከባቢኻ ሶሳይቲ ገለስ ክህበካ ይዝደል በክርስቶስ ኢየሱስ ግን ተሐቀኛ መንነትካ መፍላጥ አገዳስ ነገር እዩ ጴጥሮስ ስምዖን ይነሩ ሰብ ኩሉ ስምዖን ይዝብሎ ስምዖን ማለት ድማ ዘይጸን ከምዝ ሻምብቆ ብንፋስ ዘውዘው ዝብል ናብትን ናብዝን ዝብል ማለት ይነሩ ድሕሪጅስኻ ፔትራ ከውሂኻ ጽኑዕ ኢኻ ይዝብሎ ዘሎ ክብረና አምላኽና ይኹን ንኢየሱስ ምፍላጥናሲ ገዛ እርስናው እንፈልጥ
جن هبت النتبي كلتف إلى خمس تقدميتي ويتنا أبزا بوتازي أزبلوسي نمحبروسي أبزا مقلات أبزا برهان زيا يزحنص نسخا كريستوس ودهي أملاخها نسبلو أنا دما يزبل زلو سخا بيتروسيها أبزا كوهزيا أبينيت كوهي أبزا تبلا زلخا مسرت تبلا زلخا كوهي أبزيا نمحبري كهانص محبرو بكريستوس يا تجمر نمحبروس نمفلات ناي 3 عامت كورس تتوسدو نيسوس تزي فليتكم موس أي برحلكم نيسوس زفلت أجن نتا محبر دم خلاليا سيشجري نتا مرعات نخفلت أسي نتا مرعاويو قدم كفلت أزلو سلازي كريستوس نسو ودهياو أملاخ مخوانو زفلت أسبسي نق أبزيبل مسارتيو آتيو زلو يسوس كريستوس قويتاي بزوح كركري زلو مش جن دس زبل نجر مصحف قدوس بجزاء رسيو زترقوا أب هذا بوتا زلوسي أب كله بوتا مزلوك على جزيابيرسي أزاميد كإخا ناب interpretation تمت سلازي بيتروس بعلوكوا أنا تي كريستوس نمحبرو زحنص اللي كوهي أي بلنا in fact تدزب بالكمان نمنا يحدش كدار صحافتنا لألسي نيسوس اتمسرت نيسوس اتكوهي نيسوس اترأس معازن زقبروسي بيتروسي ملكت بيتروس كيركم تنبيبكم سي السيو بزوه بزعبانا كريستوس يسوس سي مسرت النت دتزاربها انت اكزامبل ترايك نوسد قداماي بيتروس مراف كلته كاب قطر 4 كساب 6 نابت بسبنو بأملاك جنا هروين كبرون زخنا حياو امني نقربكم زهياو من السيو نسخاتكمون نعناون كمان يأتيونا كم حيوان أمان كوينكم سي نتبي يسوع كريستوس أب أملاك قبول زخنا منفساوي مسواتي كتقربوا نقدس كنا زخون منفساوي بيت تحنزو سلزخا إنه أبسيون هروين كبرون امني ما أزنا نبرال لهم بوز أمن كأ أي كحفرن يزبل أبز صحوف الله أبزن 3 تقصتات رايسي كلتا جزي بوهدسي نيسوس أمسيوس تكبر أمني نسمو خانو ينقرنا أولوسون أبقدامي كورنتوس مراف 3 10 حدن بتقرين بحدين بزيت سرط مسارت نسوخ أي يسوس كريستوس كال مسارت حدا كواك سرط زغل يلبوني بلنا سلازي بيت كريستيانسي أبز قلت أتزي أبز برهانزي يا تسرت أبزي أتحنت أبي أب كريستوس يسوس كريستوس نسو ودهياو أملاخ مغوانو أبز برهانزيو بيتو يتحنت أبا كاتيلو دمان تايب لنا مسلكو زري أننا نقرسي نما حباري زبلالو وانا نايم حباروسي نسي بيت كريستيان نايمان نما يكونتن بيت كريستيان بجزاء رأسو بدمو زتريا ناتويا جزي نقولاتنا ناس عايزوص عنا وانا اللوا وانا أس نسي سخونا جزي أبززلو تليفوني تابلتي جلسي ناتي إكبلكم كلكم ناتي مسيحهم ناتي يو إلكم تكافئهم من تتخراخيركم نسي انت هلا نمسلكم فاكتور اللون زجاز أخلصي كريئكمي بيت كريستيان دماس فاكتور اللو يسوس دمو اللو كبرنا أملاخنا يخون بدمو زعدقة ناتو يا نايمان نما يكونتن كبرنا أملاخنا يخون قبر حواريات مراف إسران شمونتن باولوس نابرومي ناخدن كلو أبتي كملس كلو نابرومي ناب سوري يروساليم ندامس أنكلوس أتوم أب إفسون زنبرو كيدو كبتصحو ما يكعلن سلازي نابتي ودب قص أمسي كمتصو نتوم شماغلتات نتوم إبسكوبوسات نتوم مرحتسي أمسيوهم مسامص أمس تزاربهم حنتق على الله سلازي خايلوهم سلازي نرئسهم إسران شمونتن نرئسهم نتا بجزاء دمو زتريا محبر قويتان كتقواسيو منفس قدوس إبسكوبوسات غيرو
أب أزشمكم كل مجواسة حلو زا ما حبر زيا بجزء دمون تايز جبراء ستريا بيت كريستيان نايجويتا وانا اللوا بدموات ريواي أبرومي مرافع سرت شدوش تدمّا سلام تنا تزاربن كله إتن محبرات كلن كزارب كله سين تايلو مسلكم رومي أسر شدوشتا كلن محبرات كريستوس ناي باولوس هيكونا ناي بيتروس هيكونا كلن سي ناي كريستوسي كبرنا أملاخنا يكون بدموزا أدقة بواقع تشاهد ناتو زجبرة السوس لزخونا ناتو يا بيت كريستيان سالساي هنات إلى أدمّا نسوق عليه تمهنات نخالو أتسي كونترات أي هبن زهانسا نما هبرو الجونسي نسي دسكب بلزي نما هبر نحنس إننا أنت نخون نيرنا أبقى جزي خندكم سي ما هبرو مدكم أبسبات تزقد دفسي كندكم تدكم كنبرت تبرت مخونة نيرا جن حناسيا نسبة لزخونة كل التشع عمتات ملؤسي مسئلة الله كبرنا أملاخنا يخون جناون نسوخ سأزم اللسي كتكتسل يا خبرنا أملاخنا يخون زعنصا زسرحة نسي أنا تخلكويلو أبلوس دم أستيايلو باولوس أتزابو كل جن مانيلو إكزيابير سبز قبرنا تو بارتي لوغون ultimately جن تزابو كل تزعنص تزسرح تنعيا زغيد نهنص زغيد سي نسو باقلو كبرنا أملاخنا يخون ناي مودعتا تزبلكم نعملو قد في تسفى دما يبو تسفى دما دقيتات سيئول ايك حيلوان اجي برسكويت دقبروا يلن ايبلن زتقرروا يلن ايبلن كتنسوا وايم جن ساتهم أهيلوان يمسا ندقيتا سيول أن حيلت كتكيد يا خبرنا أملاخنا يقول أبزن كرتش عامتنا بيت كريستيان تاريخ زي كندي نبيت كريستيان كتفو كتلا إلومي توم نجستات يلون توم نجستات ترايون دايكونس توم إمباير سون يلون بيت كريستيان جن الله جناون كتكتسليا كجدادروا وهم جن توم زجدادروا واسي نجزي منبر بيت كريستيان أنا يمود أتاسي إنها سعرت إنها تعوتت إنها حيلت تغير كبرنا أملاخنا يقول يسوع كريستوس قويتاي قبل كل غمانسي دقيتات سيول أي حيلوان يمزم دقيتات دقة أب أدم زنبرة كتماتات ويدما ناي حاجرات أقاوما دقة تي ناي باور بوتاي بسانيتات زوج الله زي أكبولو ناي ديسيجن ناي باور بوتاس دقة كم زناي حجي بارلمنت بلوه وسانيتات نتحاجر زجزء سي زوج الله سلازي قويتها انتا يزب لنا سلوسي دقيتات سيول اي كحيلواني تحي كوارترو تسألاقي بقلو زحازوسي نسوس نبيتا كريستيان سنتاي قبرانيو اي كحيلان مغنياتو نسوسي إيروي كبرنا أملاخنا يقول كبرنا أملاخنا يقول بقدام اي أبقى خنصلي كلنا يجبب ترى دكنا نسأل يوميننا زوي تسأل نيرا كابي كم زم ساعتا أنا صلوتي قديفة أيني كفي تريئة The devil is defeated He is crushed He's under our feet and that's where he belongs قليلا واو يا حواتي صلائنا تسائري هذا جزء كمزي نبلا لنا نبر كمزي خنقاوم كلنا تتصلايس ابزي يكون نزلو زورد يله زودق يله ابزي تقدقيتو that's where he belongs كبرنا املاخنا يكون تسيرو he is crushed كبرنا املاخنا يكون نسوس نغلو صلايس سيرو اصوارهم كله غفيفو بغلصي استحفيرو زتسعر صلاي يهبنا كبرنا املاخنا يكون يسوع كريستوس غويتاي ارا يسوع غويتاي ابكندانا خوينوسي ناتنا جيرسي ناتنا نجر لبيسوسي سيرولنا هجي مني موزي نفوق سايكل تودادارينا إرترا بنيام
ቢንያም ክስዕር ከሎሲ ኩሉ ኤርትራዊስ ደስ ይብሎ ምሽ ቢንያም ዝለበሶ ባንዲራ ወይ ማልያ ወይ ዝወከሎሲ ና ኤርትራ ስለዝኾነ ዝሕጎስ ትናይ ቤልጅየም ክስዕር ከሎስ ኣብ ፌስቡክ ካ ሳይተ ውፅእ ዲኻ ቢንያም ናትካ ጌርካ ስለዝረዓኻዮ ወኪሉኒ ስለዝበልካ እዩ ኢየሱስ ድማ ኣብ መስቀል ክስዕር ከሎስ ናትና ወኪልና ኢየሱስ ክርስቶስ ጎይታ እዩ ንኣና ወኪሉ ንኹሉ ጸላይ ሲሩ ክብረና ኣምላኽና ይኹን ንኡኮ መገዳድርቱና ይኮነን ግን ንኣና እዩ ኢየሱስ ጎይታ እዩ ትናቱ ስዕረትሲ በቃ ናይ ኩላትናሲ ምስዓር እዩ ክብረና ኣምላኽና ይኹን ስለዚ ጎይታ እንታይ ተስፋ ሂቡና ደጌታት ሲኦል ድማ ኣይክሕይሉዋን ኢንፋክት ደገ ዘይነቃነቕ ነገር እዩ ጽኑዕ እዩ ኣይንቀሳቐስን እዩ ኣብ ሓደ ቦታ ዘሎ እዩ ናይ ባቢሎናውያን ናብ ኢየሩሳሌም ክመጹ ከለውሲ ካብ ርሑቕ ካብ ባቢሎን መጺኦም ኣብ ኢየሩሳሌም መጺኦም ኢየሩሳሌም ተኸቢበያ ነይራ ቀጽር ኣለዋ ደገ ናይ ኢየሩሳሌም ሲ ኣፍሪሶም ኣትዮም እጅ ደገ ሲኦል ኣይክሕይሉዋን እዮም እንድህር ኢሉሲ ከምዚ ተሓቢእና ገለሲ ንጽበይ ኣይኮንናን ማለት እኮ እዩ ናብቲ ደገ ሲኦል እንኸይድ ምርኮ ክንብዝብዝ መታን ክንወስድ መታን ሲ ንኸይድ ንሕና ኢና በቲ ሓደ ኣዘራርባ we are defensive ደይኮናስ ኣብቲ ኦፌንሲና ዘለና ኦፌንሲቭና ኣብ መጥቃዕቲና ዘለና ክብርና ኣምላኽና ይኹን ደጌታ ሲኦል ኣይክሕይሉና እዮም ኣረ ኣይክሕይሉና እዮም ክብርና ኣምላኽና ይኹን ተሓቢእና ገለስ ኣይኮንናን ዘለና ተማልም ትብለና ነርካ ብራይ ቤተ ክርስቲያን ቅዱሳን ሲ ኣብ ገለ በዓትሲ ኣይኮንናን ተሓቢና መጽዮምና ዝብሉ ዝፈርሑ ዝንቅጥቀጡ ንሳቶም እምበር ክብርና ኣምላኽና ይኹን ንሕና ኣይኮንናን ንፈርሕ ክብርና ኣምላኽና ይኹን ደጌታት ሲኦል ኣይክሕይሉዋን እዮም ካብ ደገ ካብቲ ዝተኣስሩ ሲኦል እቲ ሙታት ዝእሰሩሉ ቦታ እዩ ካልእ ኣይኮነን ንሙታትሲ እንታይ ክንገብር ኢና ማለት እዩ ሓራ እናውፃና ናብ ህይወት ናብ መንግስቱ ናብቲ ብርሃን እነምጽእ ንሕና ኢና ክብርና ኣምላኽና ይኹን ዝኣመት እዚ ጎይታ በክርስቶስ ኢየሱስ ስም ባረኸኩም ኣለኹ ንብዙሃት በኢየሱስ ክርስቶስ ስም መምላጥ ንብዙሃት ካብ ሲኦል መምላጥ ንብዙሃት ካብ ሞት ንመምላጥ ንብዙሃት ካብ ጸልማት ንመምላጥ በኢየሱስ ክርስቶስ ምኽንያት ይግበርኩም ይግበርኩም በኢየሱስ ክርስቶስ ስም ኣብ ዝኣመት እዚ ደጌታት ሲኦል በኢየሱስ ስም ኣይሃይልኩም ክብርና ኣምላኽና ይኹን ክብርና ኣምላኽና ይኹን ብፁዓን ኢና ንጎይታ ዝፈለጥና ንሕና እዚ ኩሉ ተስፋ ዘሎና ብደሙ ዝተዓደግና መሰረትናን ዋናናን ንሱ ዝኾነ እናሃነጸና ዝኸይድ ንሱ ክብርና ኣምላኽና ይኹን ደጌታስ ኩሉ ሲኦል ድማ እናስዓርና ክንከይድ መታን ዝረዳእና ዝደገፈና እዚ ጎይታ ዘሎና ክብርና ኣምላኽና ይኹን ኢየሱስ ጎይታ ይርስናን ኣቢልና ሓፂር ጸሎት ንጸልይ ምኹን ዝውድእና እግዚአብሔር ይባረኽ ساعتنا ينازلنا እግዚአብሔር ይመስገን ለዝሁላትና እግዚአብሔር ይባረክ ረስናን አብልና ንጸልይ እግዚአብሔር ይመስገን እስኪ ስለዛ አመት እዚ አነ ጎይታ እንዳመስገናዮ እንዳخبرናዮ እግዚአብሔር ይባረክ ተዘህለፈና ዝረዳአና ዝደገፈና ስሙ ይባረክ ሃሌሉያ ሃሌሉያ ንጸላእትና ሁሉ ዘግዛአልና ሃሌሉያ ነዚ ጎይታ ዘንዳ خبرናዮ እግዚአብሔር ይባረክ ኢየሱስ ሃሌሉያ አታ በጎይታ ዝደሓንካ ህዝቢ መዲዩ ኸማኻ እግዚአብሔር ዋልታኻዩ ኢየሱስ አይ መልካሙ ብፁኢኻ አታ በጎይታ ዝደሓንካ ህዝቢ መዲዩ ከማኻ
ኢየሱስ ባይበልካ ኩላትና እንዳጸለና እንዳመስገን አለና እዚ ፕሮግራም ቀደም ወዳና ምናልባት ነዚ ጎይታ ዘይፈለጥኩም ሎሚ ኣብ ህይወተይ ከንግሶ ደልኤ ዝተረፈ ዘመን ህይወተይ ንሱ ይኽበረሉ እትብሉ ሰባት በእምነት በንስሐ ሎሚ ናብ ኢየሱስ ክመጽ ዝብል ሰብ እንተሎ በጸሎት ክንድግፈኩም እግዚአብሔር ይባረክ ዘሕፍር ነገር የብሉን ኩላትና ኸሙልና ኢና መጽና ከሙን ተለኹም ካልኦት ኩላትና እንዳዘመርና እንዳመስገና خلنا ናጽነትና ሐቡ ምስኪ እንትና አሚትና ዘረእ የለን እግዚአብሔር ይባረክ ነፍስ ወከፍና ምሱን ረኸብ እግዚአብሔር ይመስገን ሃሌሉያ ትሉዶ ስኻትኩም የዳውኩም አሪዮኒ በጸሎት ክንድግፈኩም እግዚአብሔር ይባረክ ጹይኻ አታ በጎይታ መኒው ከማኻ አልታኸዩ ጌታ ኢየሱስ ባይበልካ በኡ ናይ ሞት ታድል ክበኩም ምናልባት እንተለኹም የዳውኩም አሪዮኒ እግዚአብሔር ይባረክ ዘሕፍር ነገር የብሉን አጆኹም ነዚ ጎይታ እዚ አንግስዎ አኽብርዎ እግዚአብሔር ይባረክ ሃሌሉያ ሃሌሉያ ባርኩላትና ኸብዘለና እንተስሞ እግዚአብሔር ይመስገን ነመስግኖይናን ወዳታ እግዚአብሔር ይባረክ ሃሌሉያ ጆን አብሳአትና አይና ዘለና እግዚአብሔር ይባረክኩም ተዘይ ተሳቀስኩም እግዚአብሔር ይመስገን ደስ ይብለን እግዚአብሔር ይባረክ ሃሌሉያ መዘምራንና ተዳለው የማይት ኢድና አልኤልና እግዚአብሔር ይባረክ ሃሌሉያ ቃል እግዚአብሔር ክንእውጅና አብገዛ እርስና ሃሌሉያ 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 አነ በሉ እግዚአብሔር ይባረክ ብፁዕ አነ እግዚአብሔር ዝድሓንኩ ብፁዕ አነ ሰማይ ንወዱ ኢየሱስ ዝገለጸለይ ብፁዕ ብፁዕ ሃሌሉያ እግዚአብሔር ይባረክ with conviction ክንብሎይና እግዚአብሔር ይመስገን ሰማይ ገሊጽልኩም ተኾይኑ በሐቅ በልዎ እግዚአብሔር ካባኻትኩም ሃሌሉያ ሓሊፉ እዚ ኽብል ዝኽእል ሰብ የለን እግዚአብሔር ይመስገን አነ ብፁዕ ሰማይ ንወዱ ክርስቶስ ዝገለጸሉ እግዚአብሔር ዝድሓንኩ ዝተመረጽኩ ብፁዕ ሰቤ እግዚአብሔር ይባረክ ሃሌሉያ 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 እስኪ ብጭብጨባ በእልልታ ነዚ ጎይታ እዚ ሃሌሉያ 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 እግዚአብሔር በሉ ድማ ዋልታ ሓገዘዩ ሴፋ በነዩ ጸላእተይ ክግዙሌም አበረኽቶም ድማ ክረግጽ እግዚአብሔር ዋልታ ሓገዘዩ እግዚአብሔር ዋልታ ሓገዘዩ ሴፍ ሓበነዩ ጸላእተይ ክግዙሌም በረኽቶም ድማ ክረግጽ ንመወዳእታ ጊዜ እግዚአብሔር ይባረክ ነሳለሳይ ክንብሎይና እግዚአብሔር ይባረክ እግዚአብሔር ዋልታዩ እግዚአብሔር ሰይፍ ሓበነዩ ጸላእተይ ክግዙኡን እዮም አነ ድማ ንበረኽቶም ክረግጽ ኣብ እስራ 16 ደጌታ ሲኦል ኣይክህይሉንን እዮም እግዚአብሔር ምሳዩ እግዚአብሔር ምሳዩ እግዚአብሔር ምሳዩ ደጌታ ሲኦል ኣይህይሉንን እዮም ኣብዛ ዓመት እዚያ እዛ ከተማ እዚያ እዛ ሃገር እዚያ በኢየሱስ ስም ክትግዛለያ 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 በኢየሱስ ስም ትገዛልኩም በኢየሱስ ስም ትገዛልኩም በረኽቶም በኢየሱስ ስም ርገጹ በኢየሱስ ስም በረኽቶም ርገጹ በኢየሱስ ስም በረኽቶም ርገጹ ኣብ ቅድሜኹም በኢየሱስ ስም ደውዝ ብላ ይሓሉ በኢየሱስ ስም ደውዝ ብላ ይሓሉ ጸላእትኩም ይሸበሩ
ጸላትኩም በኢየሱስ ስም ይሸበሩ ጸላትኩም በኢየሱስ ስም ይሸበሩ እግዚአብሔር ምሳኻትኩም ስለዘሎ በኢየሱስ ስም ጸላትኩም ይሸበር ጸላትኩም ይሸበር ጸላትኩም ይበተኑ ጸላትኩም ይታጸዱ በኢየሱስ ስም ይበተኑ ማይከም ዝብተን ይበተኑ በኢየሱስ ስም ይበተኑ በኢየሱስ ስም ይበተኑ ሃሌሉያ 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 ኢየሱስ ጎይታይ ሃሌሉያ እልልልልልልል ንእግዚአብሔር ዕልልታ ሃሌሉያ ሃሌሉያ ኣነ ግና ኣብ ምሕረትካ ይውከል ኣለኹ ከም ዝበለ ኣብ እግዚአብሔር ምሕረት ሕጂ እውን ክንውከል ኢና ሃሌሉያ
كزمر سق من تانك تبلسي كلي فتحكاس دستا يعد كاني هاليلويا كنزمر زردانا أملاك سمي بارخ اسكا علل تانزع أملاك إلونا زرقينا مدة مسكنا برغت እግዚአብሔር ክንወጽ ቅዱስ አቦ ነመስግነካ አሎና ለጸንሐና ጊዜ ሁሉ ስምካ ይባረኽ ቅድሜኻ ክንከውን ስኻ ስለዝደገፍካና ጸጋኻ ስለዝኸለልካና ተመስገን እግዚአብሔር አቦ ቃል ካብ ልብ ነፍስ ወከፍና በመንፈስካ ይተሐተም 33 ሳሚት ድማ ይፍረ ብላለሁ እግዚአብሔር አምላኽ ይባርክኩም ጸጉ ይብዛልኩም ገጹ ይብርሃልኩም ሰላሙ ድማ ይሃብኩም አብተኸድዎ ሁሉ ንሱ ይቀድመልኩም ደቂታ ጸላትኩም በኢየሱስ ስም ወረሱ ናትኩም ዝኾነ ዘበለ ሁሉ በአምላኽ ተሐለወ ተባረኸ ይኹን ብርሃንኩም መመሊሱ ይድመቅ ሰሙንኩም በኢየሱስ ስም ብሩኽ ይኹን ሰላም ኪዱ معالتي እንዳወሰኸ خمس خيد حيلي ونا وسخ يوزخيد